ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንጎይታ የሱስ ይኹን። ሃሌሉያ። ናይ ሎማዓንቲ ዘዳለኽዋ ቃል ድሕር ኣላ። ክብሪ ንኣምላኽ ይኹን። ጎይታ የሱስ ይባረክ። ሬው ክትቃደም ባትሕግዘኒ ኢኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ጠበቓ ትብል እያ ድላትና። ጠበቓ ሲ እንታይ እዩ? ብቓል ኣምላኽ መጀመርታ ጠበቓ ማለት፣ ንዓና ሓደ ጠበቓ ኣለና። እቲ ጠበቓና ከዓ መን እዩ? ንዓና ፍሉጥ እዩ። ግን ጠበቓ ሲ እንታይ ማለት እዩ ክንርኢ ኢና። መጀመርታ ጠበቓ ሲ ካብ ምንታይ እዩ ዝብገስ? ሓደ ጠበቓ ደድልዮስ እንታይ ክገብር ኣለዎ? ብቓል ኣምላኽ ክንሪኦ ከለና ማለት እዩ። ሕጂ ጠበቓ ማለት፣ ጠበቓ መን እዩ? ወይ ከዓ ጠበቓ ዝጣበቐልካስ መን እዩ? ኣብ ምድሪ እንድሕር ኮይኑ ብገዛ ድዩ? ብባእሲ ድዩ? ብናይ ስድራ ድዩ? ኣብዚ ዓዲ እንድሕር መፂኻ ከዓኒ፣ ኤፍ ሂቦም ንወረቐት በክቕየረለይ፣ ገለ ክቕየረለይ ኢልካ ጠበቓ ትሕዝ። ሓደ ጠበቓ ክኸውን ዝግብኦ ከ እንታይ ክኸውን ኣለዎ? ኣብዚ ዓዲ እንድሕር ጠበቓ ክኸውን ኮይኑ ናይዚ ዓዲ ሕጊ ክፈልጥ ኣለዎ፣ ክመሃር ኣለዎ። ሕጂ ጠበቓ ናይቲ ዓዲ ሕጊ እንታይ እንታይ ማለት እዩ? ሕጂ ኣነ ክማጎት እንድሕር ኮይነ ብዛዕባ እዛ ቸርች እዚኣ፣ ኣብዚ ዓዲ እንታይ እንታይ ዓይነት ሕግታት ኣሎ ናይ ቸርች ክፈልጥ ኣለኒ። ሽዑ ነታ ኣገልገልቲ ብኡ ደሎ እዝን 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 እንታይ ግበሩ ክብሎም ኣለኒ፣ ኣቕርቡ። ንኣብነት ካብቲ ሓደ ኣብኡ ኣቕሪበዮ ዘለኹ ንኣብነት እንታይ ኢልዎ? ብምንታይ፣ ጠበቓ ክንብል ከለና እንታይ ንብል? ሓደ ብባእሲ ኢልና ኣለና፣ ጠንቅታት ዝኾነ ናይ ቤተሰብ ገለ ክኸውን፣ ውርሻ ክኸውን ይኽእል፣ ገለ ክኸውን ይኽእል። ግን እቲ ጠበቓ እንታይ ይደሊ መሲልኩም ካባና? ሓደ ሰርቲፊኬት ይደሊ። ናይ ምንታይ ሲ ንኣብነት ናይ ገዛ እንድሕር ኮይኑ ሕጂ ኣነ ወራሲ እየ እንድሕር ክትብል ኮንካ ናብቲ ጠበቓ ናትካ እንታይ ሒዝካ ክትከይድ ኣለካ? ወረቐት ሒዝካ ክትከይድ ኣለካ፣ ሰርቲፊኬት ሒዝካ ክትከይድ ኣለካ። ካልኣይ ከ ምስክር ሓቂ ድዩ? ምስክር ኣለካ ድዩ? በቲ ትገብሮ ሒዝካዮ መፂኻ ዘለኻስ ምስክር ኣለካ ድዩ? ካልኣይ ከዓ፣ ሳልሳይ ከዓ እንታይ ኤቪደንስ ከዓ ኣለካ? ማለት ኣለካ ድዩ ጭቡጥ መስረጃ ዝኾነ ንዓኻ? ማለት ብዘይብሉ እውን ንዓኻ ክጣበቐልካ እንድሕር ኮይነሲ እዚ ነገራት እዚ ሲ ኣለካ ድዩ ይብለካ። ንዓና ኸዓ ክብሪ ንኣምላኽ ይኹን፣ እግዚኣብሔር ክሰደልና ከሎ ብዘይ ምስክር ኣይሰደደልና። ናይ ምድሪ ከምዚ ካብ በለካ ማለት ሲ ንዓና ምስክር ኣለና። ብምንታይ ንዓይ ንዓኻትኩም ምስክርና መን እዩ? ሓደ ቃል እግዚኣብሔር ኣለና። ካልኣይ ጎይታ የሱስ ክርስቶስ ኣለና። በዚ ነገር እዚ ንሕና ኣብቲ ጠበቓና ከመይ ጌርና ንውከል? ኣብቲ ጠበቓና ከመይ ጌርና ንኸይድ? ሕጂ ኣብዛ ምድሪ ጠበቓ ሰሪሑ ከሳልጠለይ ይኽእል እዩ፣ ገይሩ ተማጒቱ ክገብረለይ ይኽእል እዩ እንድሕር ትብል ኮንካ ጎይታ ክርዳእ፣ እግዚኣብሔር ከዳእ። ብነገር ኩሉ ኢየሱስ ክርስቶስ ጎይታ እዩ። ኣሜን። ሕጂ፣ እዚ ጠበቓ ድብል መጀመርታ ኣብ ምስክርነት ክንርኢ ኢና ማለት እዩ። ጎይታ እንታይ ይገብር? ቅድም እንታይ እዩ ዝሰድድ? ምስክር ዘለዎ እዩ ዝሰድድ። ሓደ ካብቲ ምስክር ዘለዎ እንታይ ኢና ንብል ዘለና ብሩኻት መሲልኩም? ጎይታ ክመጽእ ከሎስ ክመጽእ ምዃኑስ ተዛሪቡ እዩ። ክመጽእ ከሎ ክዛረብ ከሎ ከዓ እንታይ ኢሉ? ፍሬ ሓወይ ክትሕዘለይ ኢኻ። ሉቃስ 1፣ ካብ 14 እስከ 17 ዘሎ ክንርኢ ኢና እሞ እቲ ምስክር ጎይታ የሱስ ክርስቶስ ከመይ ገይሩ ይልእኽ ከም ዝነበረ፣ ንምንታይ ይልእኽ ከም ዝነበረ ክንርኢ ኢና። ኢየሱስ ክርስቶስ ጎይታ እዩ። ሉቃስ 1 ካብ 14። እወ፣ ካብ እስከ 17። ስም የሱስ ከምኡ። ኣሜን። ንሱ ሓጎስን ተድላን ክኾነልካ እዩ። ብልደቱ ኸኣ ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ዓቢ ክኸውን እዩ እሞ፣ ወይንን ዘስክር መስተን ከኣ ከቶ ኣይክሰትን እዩ። ገና ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኽ ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይልን ቀቅድሚኡ ክኸይድ እዩ። ክብሪ ንኣምላኽ ይኹን። ሕጂ እዚ መን እዩ እንድሕር ኢልና፣ ዮሃንስ እዩ። ዮሃንስ ክውለድ ከሎ፣ ክጥነስ ከሎ ኸላ ወላ ሓንቲ ይነበሮ። ንኣምላኽ ጥራይ እዮም ዘገልግሉ ነይሮም። እዚ ግን ኣበይ እዩ ተዛሪብዎ እንድሕር ኢልና፣ እቲ መልኣኽ መጺኡ ኣበይ ተዛሪብዎ? ኣብቲ መቕደስ። ሕጂ እግዚኣብሔር ክዛረብ ከሎ፣ ሓደ ነገር ክገብር ከሎ ብዘይ ምስክር ኣይገብርን። ዮሃንስ ክውለድ ከሎ ብምንታይ ተወሊዱ ኣሎ? ሕጂ ማለት ካብ ሰማይ እዩ ምስክር መጺኡ። ካብ ሰማይ እዩ ማለት፣ ንሕና ንኣምን ኢና። እቲ ዘይኣምን ግን ኣይኣምን እዩ፣ ኣይክኸውን እዩ። ማለት ንኣምላኽ ዘይፈልጦ እዚ ነገር እዚ ክኾነሉ ይክእል እዩ። ግን እቲ ጸሎቱ ተሰሚዑ ሲ ኩሉ ነገር መጺስ እንታይ ኢልዎ? ወዲ ክትወልድ ኢኻ ኢሉ። ኣብቲ ብኡ ዝበሎ ብዘይ ምእማኑ ዘጋጠመ ነገር ንርኢ ኢና። ግን እሱ ይኮነን ዘገድሰና ዘሎ። እግዚኣብሔር ግን ክሰርሕ እንድሕር ኮይኑ እንታይ ይገብር ኣሎ? ምስክር ሰዲዱ። ምስክር ሰዲዱ እንታይ ክትገብር ኢኻ? ወዲ ክትወልድ ኢኻ ኢሉ። ሕጂ ውሉድ እንታይ ኢልና ኣለና? ውህበት እግዚኣብሔር። ወሊድና ንሕና ኣይኮነን። ውሉድ ናይ እግዚኣብሔር ምስክር ምዃኑ ስለ ዝተዋህበና መስኪርና ኣለና። እዚ ከዓ መፂ እንታይ ኮይኑ ኣሎ? ምስክር ኮይኑ ኣሎ። እንታይ ኢሉ? ንህዝቢ ድማ እንታይ ክገብር እዩ? ጎደና ክፀርግ እዩ። ናብ ምንታይ? ናብ ፅድቂ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክብሪ ንኣምላኽ ይኹን። ኣሜን። እንታይ ኢሉ ኣብ ወንጌል ዮሃንስ፣ እንደገና ክትከይድ ኢኻ። ወንጌል ዮሃንስ 3:28 ክተንብበልና ኢኻ ፍሬ ሓው። ኣብኡ ንዮሃንስ መጥምቕ እንታይ ከም ዝበለ ክንርኢ ኢና። ኣነ ቀቅድሚኡ ደኣ ተለኣኩ እምበር ክርስቶስ ኣይኮንኩን ከም ዝበልኩ ንስኻትኩም ባዕልኻትኩም ምስክረይ ኢኹም። እስኪ ድገማ፣ ረይዋ፣ ስምዕዋ ሕጂ። ኣነ ቀቅድሚኡ ደኣ ተለኣኩ እምበር ክርስቶስ ኣይኮንኩን ከም ከም ዝበልኩስ ንስኻትኩም ባዕልኻትኩም ምስክረይ ኢኹም። ሕጂ ኣብቲ እንታይ እያ በኸምዚ ደብል ዘሎ? መጀመርታ ሓቲቶሞ ነይሮም። ንስኻስ መን ኢኻ ኢሎም። ንስኻ እንታይ ኢኻ? እቲ መሲሕ ዲኻ ወይስ ኤልያስ ዲኻ? ብዙሕ ነገር እንታይ ኮይንዎም? ጋን ኮይንዎም። ሕጂ በዚ ነገር እዚ ከብል ከሎ፣ ኣብዚኣ ፍሬው ከም ዝበልና ከሎ የሱስ ክርስቶስ ክመጽእ ናብኡ ይርኢ ኣሎ ማለት እዩ። እዚ ኩሉ እዚ ከብል ከሎስ ንስኻትኩም ኣነ ከም ዘይኮንኩ፣ የሱስ ከም ዘይኮንኩስ ንስኻትኩም ባዕልኹም እንታይ ኢኹም ኢልዎም? ምስክር ኢኹም ኢልዎም። ክብሪ ንኣምላኽ ይኹን። ኣሜን። ስለዚ ክብሪ ንኣምላኽ ይኹን። ኣሜን። እሞ እግዚኣብሔር ኣቦ ክሰደልና ከሎ ኸ ኣብቲ ንዮሃንስ፣ ዮሃንስ መጥምቕ ከጥምቖ ከሎ ከዓሲ ሰማይ ተኸፊቱ እንታይ ብኡ ዝሰመርኩ ፈትው ወደይ እሞ እሱ ዝብለኩም ኩሉ እንታይ ግበሩ? ንዑ ስምዑ ኢሉ። ሕጂ ምስክር ናይ ኢየሱስ ክርስቶስ በዚ ክንርኢ ከለና ኢየሱስ ክርስቶስ ድማ ነቲ ሓቂ ማለት ጠበቓ ኮይኑ ውዱእ ኮይኑ ክቐርብ እንድሕር ኮይኑ እንታይ ክገብር ኣለዎ? ስጋዕ ኣብ መስቀል ክወፅእ ኣለዎ። ኣብ ወንጌል ዮሃንስ እንታይ ኢሉ? ምሻሎ ማርያም ስኒ እቶም ማርያም መግደላዊትን እተን ክደልዮ ዝኸዳ ኣብቲ መቓብር ምስ ሰኣንኦ ሲ ኣብዚ ወንጌል ዮሃንስ 20:17 እንታይ ኢሉ ኣሎ እስኪ? ተረኺብካ ንበለይ። 20:17። እወ። የሱስ ከኣ ገና ናብ ኣቦይ ኣይደየብኩን እሞ ኣይትተንክዩኒ። ግናኸ ናብ ኣሕዋተይ ኪዱ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በለ። ኣብዚኣ እንታይ እያ ክብሪ ንኣምላኽ ይኹን። ኣብዚ እዚ ጎይታ የሱስ ክርስቶስ ብወላ ሓደ ነገር ኣይተፈተነን። ግን እቲ ዝተፈተኖ፣ እቲ ምእንታይ ምእንታኻትኩም ዝተሰቕሎ ኣብ ቅድሚ ኣቦ እንታይ ክገብሮ ኣለዎ? ኤቪደንስ ከምጽእ ኣለዎ። ማለት ወዲኤ ክብል ኣለዎ። ምስክርነት ከዓ ከምጽእ ኣለዎ። እቲ ኩሉ ዝኸፈሎ፣ ዘፍሰሶ ብስግኡ ኣብ መስቀል ቀራንዮ ዝሞቶ ኣብ ቅድሚ ኣቦ እንታይ ክገብር ኣለዎ? ይኸው ወዲኤ መጺኤ ኣለኹ ክብሎ። ሽዑ ናይቲ ጠበቓ ምስክር ክህቦ። ኣብዚኣ እንታይ እዩ ድብላ ዘሎ? ንማርያም እንታይ እዩ ድብላ ዘሎ? ኣይተንኪ። በርከ እንታይ ክኸውን ኣሎ? ርኹስ ደበለ ንዕኡ ክትንክፎ እዩ። ንምንታይ? ቅድም ንጹህ ኮይኑ ኣበይ ክበጽሕ ኣሎ? ኣብ ኣቦ ክበጽሕ ኣሎ። ኣሜን። ከምዚ ምስ ኮነ እንታይ ገይሩ? ክጸናንዑ ድማ ንዕኦም እንታይ ኢልዋ? ናብ ኣምላኽ ከይድ ኣምላኽኩም። ናብ እንታይ ኢልዋ? እከይድ ኣለኹ እሞ ክምለሰኩም እየ። ክብሪ ንኣምላኽ ይኹን። ኣሜን። ኣብዚ እንታይ ኢና ንርኢ ብሩኻት? ጎይታ የሱስ ክርስቶስ ኩሉ ወዲኡ ኣብ ሰማይ ክዓርግ ከሎ። ካብ ሰማይ ሽዑ እንታይ እዩ? ኣነ እንተኸድኩ ይሕሸኩም ዝበለና እንታይ ክኸውን? ኣብኡ ኮይኑ ክማጎተልና መንፈስ ቅዱስ ናባና እንታይ ኮይኑ ኣሎ? ወሪዱ ኣሎ። ኣሜን። ብነገር ኩሉ ኢየሱስ ክርስቶስ ጎይታ እዩ። ኣሜን። ግን ኣብ ገለ ገለ ጽሑፋት እስከ ብሩኻት ከምኡ እንዳበልና ክንርኢ ኢና እሞ፣ ኣብ ብሉይ ኪዳን እውን እግዚኣብሔር ጠበቓ ክኸውን ርኢና ኣለና። ኣብ ብሉይ ኪዳን ንኣብነት ካብ መዝሙር ዳዊት ክትሕዘለይ ኢኻ 68:5፣ እግዚኣብሔር ካብ ቅድም ኣትሒዙ ኣብዚ ክንርኢ ከለና ካብ ብዮሃንስ ክማጎት ከሎ፣ ብዮሃንስ ኣቢሉ ምስክር ክመጽእ ከሎ እግዚኣብሔር እውን ካብ ቀደም እንታይ እዩ ነይሩ? ተሟጋቲ እዩ ነይሩ። ናብቲ ሓሳብና ክንምለስ ኢና። ቀጽል ፍሬ። ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቓ መበለታትን እዩ። ሕጂ ረኣዩ፣ እንታይ ኢልና ኣሎ? ዋላ ኣብ ሓድሽ ኪዳን፣ ጳውሎስ ክጽሕፈልና ከሎ እንታይ ኢሉ? ንመበለታትን ዘኽታማትን እንታይ ኣይትግበር ኢሉ? ኣይትግፋዕ ኢሉ። ወይ ከኣ ንዐን እንታይ ጌርካ ግበረን ኢሉ? ጽቡቕ ጌርካ እለየን ኢሉ ኣሎ። ማለትሲ ሰብኣይ ዘይብላ ሰበይቲ እንድሕር ኮይና ብዙሕ ነገር እንታይ ክትከውን ትኽእል እያ፣ ክትህሰ ትኽእል እያ። ሕጂ ነዚኦም ከምዚኤን እቶም ኣገልገልቲ እዮም እንታይ ክገብርወን ዘለዉ? ክኣልይወን ዘለዉ። ንሶም እዮም እንታይ ክገብሩ ኣለዉ? ደሃይ ክገብሩ ኣለዎም። ንኣብነት ትጉዳእ መን ደው ይብለላ? ካብቶም ኣገልገልቲ ከይዶም ደው እንድሕር ደይሎም እንታይ እያ ትብል? ኣብ ደይተደልየ ነገር ክትወድቕ ትኽእል እያ ወይ ከዓ ካብቲ ደላቶ ክርስትና ከዓ ወይ እንታይ ክትገብር ትኽእል እያ? ክትእለ ትኽእል እያ፣ ባክ ክትገብር ትኽእል እያ። ኢየሱስ ክርስቶስ ጎይታ እዩ። ኣሜን። ሓንቲ ነገር ግን እንታይ ባህ ትብለኒ ካብ ቃል ኣምላኽ ዝረኣኽዋሲ ዳዊትን ናይ ሳኦልን እግዚኣብሔር ንዳዊት ከመይ ገይሩ ጠበቓ ክኾነሉ ከሎሲ ቀዳማይ ሳሙኤል ክትከፍታ ኢኻ ምሩኽ ሓው። ኢየሱስ ክርስቶስ ጎይታ እዩ። ካብ 6 ስጋብ 9 እሞ ንበለ፣ 24። 24። 24። እዚኣ ረእይዋ። ሓደ ሰብሲ፣ ጽንሓኒ ፍሬ ሃዊ ኣንብበለይ ክብለካ። ሓደ ሰብ እግዚኣብሔር ኣብ ኢድካ ሂብካስ ከመይ ጌርካ ትገድፎ? ማለት ትጸልኦ ዝነበርካ ከመይ ጌርካ ትገድፎ? ናይ ዳዊት እዚኣ ምስ ኣንበብክዋስ ንብዓት መጺኣትኒ ኣብ ገዛ። ማለትሲ፣ ክተንብበልና ኢኻ ፍሬ ሓወይ። ደሓን ካብ 4 ስጋብ 9 እንድሕር ኣንቢብካያ፣ ጽቡቕ። እዚኣ ብጽሞና ንስማዓያ። ቀጽል። ናብቲ ጥቓ መገዲ ዝነበረ ደምበታት ኣባጊዕ ድማ መጻ። ኣብኡ ኸኣ በዓቲ ነበረ። ሳኦል ድማ እግሩ ክኸድን ኣተወ። ጽንሓኒ ፍሬው። እዚኣ እግሩ ክኸድን ዝብላ ዘሎ፣ እወ፣ ክሸይን እዩ ኮፍ ኢሉ ዘሎ። ኣብዚ እንታይ እዩ ግን እንታይ እዩ ዝዘውር ነይሩ እንድሕር ኢልኩምኒ፣ ንዳዊት ይደልዩ። ንዳዊት ክቐትል ደልዩ እዩ ኮለል ዝብል ዘሎ። ሕጂ ቀጽል። ዳዊትን ሰቡን ከኣ ኣብ ውሽጢ እቲ በዓቲ ተቐሚጦም ነበሩ። ረእይዋ፣ ዳዊትን ካልኦትን ኣበይ ነይሮም? ኣብቲ በዓቲ። ሽዑ እቶም ሰብ ዳዊት፣ ኣታ እግዚኣብሄር ነቲ ጸላኢኻ ጽቡቕ ኮይኑ እተራእየካ ክትገብሮስ፣ እንሆ ኣነ ኣብ ኢድካ ሂበካ እየ ዝበለካ መዓልቲ እንሆ ሎሚ እያ። በልዎ። ረእይዋ፣ ሓንሳእ ጽንሓኒ። ሕጂ ረእይዋ። ኣብኣ እንዳሸነኹ ከሎ ብድሕሪኡ ኣለዉ ድዮም ዋላ ደሓን ኣይረኣዮምን ንሱ ኣሎ። ኣብ በዓቲ እዮም ዘሎ፣ ግን ዳዊት ከኣኒ ኣብቲ ውሽጢ በዓቱ ምስ ዓስከሩ ኣሎ ማለት እዩ። ኣብኡ ሕጂ እንታይ ኢሎም? እግዚኣብሄርስ እንሆ የሕሊፉ ሂብካ፣ ሕጂ ድላይካ ክትገብሮ ትኽእል ኢኻ እያ ዘላ። ረእይዋ፣ ዳዊት እንታይ ከም ዝገብር ክንሪኣ ኢና። ኢየሱስ ክርስቶስ ጎይታ እዩ። ካብታ ቃል ክንሰምዓ ጽቡቕ እዩ። ዳዊት ድማ ተንሲኡ ቀስ ኢሉ ጫፍ ክዳን ሳኦል ቆረጸ። ድሕሪ እዚ ግና ጫፍ ክዳን ሳኦል ስለ ዝቖረጸ ንዳዊት ልቡ ወቕዖ። ረእይዋ። ሕጂ ኣብዚ እንታይ እዩ? እቲ ናይ ምሕረት እዩ ንዕኡ እንታይ ገይርዎ? ክቐትሎ ይደሊ፣ ከብሎ ይደሊ። ምስክር ክትኮኖ ግን፣ ምስክር እንዲና ንዛረብ ዘለና፣ ኣይረኣኻንን ኣየበልካንን ዳዊት። ዳዊት ክቐትሎ ደልዩ ስለ ዝነበረ፣ ኣባ ሳኦል ክቐትሎ ደልዩ ስለ ዝነበረ፣ ዋላ እንተዘይረኸቦ እንታይ ክብሎ ክእል? ኣሉ ክብሎ ክእል እዩ ብሩኻት። ኣይረኣኻንን ኣይነበርካን ክብሎ ክእል እዩ። ካብታ ናይ ካምችኡ ድያ ዋላ እንታይ እያ ግን ጭርም ኣቢሉ፣ ውስድ ኣቢሉ፣ ቀጽላ፣ ቀጽላ ፍሬ ሓው። ድሕሪ እዚ ግና ጫፍ ክዳን ሳኦል ስለ ዝቖረጸ ንዳዊት ልቡ ወቕዖ፣ ንሰቡ ድማ፣ ንሱ ቅቡእ እግዚኣብሄር እዩ እሞ፣ ንጎይታይ ነቲ ቅቡእ እግዚኣብሄር ኢደይ ናብኡ ዘርጊሐ፣ እዚ ነገር እዚ ምግባረይሲ እግዚኣብሄር ካባይ የርሕቆ በሎ። ኣብዚኣ፣ እዚኣ ንዓይ ልበይ እንታይ ገይራትኒ፣ ሰብ ዝበደለ ይበደልካሲ፣ ደይ እግዚኣብሄር ዝማጎተልካ ብሩኻት። ኣሜን። እንታይ ገዲሽካ? እንታይ ኢሉስ፣ እሱሲ የሳድዶ እንዲ ዘሎ። ኣነ፣ እንድዒ፣ ኣብዚ ሕጂ ግዜ ተትኸውንሲ፣ ባርያ እግዚኣብሔር ምበልናዮ ንሳው? ኣይምበልናዮን። ባርያ፣ ኣነ ባዕለይ ኣይምበልኩዎን ሓቂ ዘረባ። እምባ፣ ነዚ ነቢ ድዩ ዝጎይ ዘሎ፣ ነዚ ክስታይ ድዩ ዝጎይ ዘሎ ምበልኩ ነይረ። ንዓይ ግን እንታይ ገይራ? ኣብ ገዛ ከለኹ ውድቕ ኢላ እናሳሕ ገይራ። ሰብ ዝበለ ይብለካ። ሰብ ዝዕለበ ይዕልበልካ። መን እዩ ክማጎተልካ? እግዚኣብሔር ክማጎተልካ። እግዚኣብሔር ክጣበቐልካ። ኣሜን። ኣብኣ ኣንብባ፣ ፍሬው ሓወይ። ገና ኣላታ። ኢየሱስ ክርስቶስ ጎይታ እዩ። ኣሜን። ድሕሪ እዚ ዳዊት ተንሲኡ ካብቲ በዓቲ ወጸ፣ "ዎ ጎይታይ ንጉስ" ኢሉ ኸኣ ደድሕሪ ሳኦል ጸውዐ። ሳኦል ድማ ንድሕሪኡ ግልጽ በለ እሞ፣ ዳዊት ብገጹ ናብ ምድሪ ተደፊኡ ፍግም በለ። ዳዊት ድማ ንሳኦል በሎ፣ "ስለምንታይ ኢኻ ዘረባ እቶም፣ እንሆ ዳዊት ንኽፍእኻ እዩ ዝደሊ ዝበሉኻ ሰባት እትሰምዕ? እግዚኣብሔር ሎሚ ኣብቲ በዓቲ ንዓኻ ኣብ ኢደይ ኣሕሊፉ ከም ዝሃበኒ ሎማዓንቲ ኣዒንትኻ ርእየን እየን።" ጽንሓኒ፣ ኣብዚኣ ርኣዩ ሕጂ። ካብቲ ተኣሽሙ ውጽእ ምስ በለ፣ "ሳውል፣ ሳውል፣ ሳውል" ኢልዎ። ጥምት ምስ ኣበሎሲ፣ ናይ ምሕረት ነገርሲ ፍግም ኢሉ እንታይ ገይሩ? ሰጊዱ። ማለትሲ፣ ናብ ቅድሚ ኣምላኽ ወዲቑ። ሕጂ እንታይ ኢልዎ? "ሎሚ ክትፈልጥ ስኒ እግዚኣብሄር ኣብ ኢድካ ሎሚ እንታይ ገይሩ ነይሩ?" ኢልዎ። "ሂብኒ ነይሩ እዩ። ኣነ ግን ድላይ ምገበርኩ" ኢሉ። ቀጽላ ኣፍሪካ። እታ ሳኦል ድኾና ነገር ከኣ ክንሪኣ ኢና። ክቐትለካ ድማ መኸሩኒ። ኣነ ግና ንሱ ቅቡእ እግዚኣብሔር እዩ እሞ፣ ኢደይ ናብ ጎይታይ ኣይዝርግሕን ኢለ ነሓፍኩኻ። ረኣዮ፣ እንታይ ኢሉ? ኢደይ ናበይ? ናብ ቅቡእ። ኣብኡ ግን እንታይ ኢሎም እዮም ብሩኻት? ሰብ ከምዚ ግበሮ፣ ከምዚ ግበሮ፣ ከምዚ ግበሮ፣ ከምዚ ግበሮ ክብሉኻ ክእሉ እዮም። ከምዚ ንግበሮ፣ ከምዚ ንግበሮ ክብሉኻ ክእሉ እዮም። እግዚኣብሔር ጠበቓይ እንድሕር ትብል ኮንካ ግን ኣሜን። ረስዓዮ። ዋላ ድቁስ ኣብሉኻ፣ ሃሌሉያ። ዋላ ገለ ይግበሩኻ፣ እግዚኣብሔር ሕጂ እውን ጠበቓና እዩ። ኣሜን። ክብሪ ንኣምላኽ። ኣሜን። እግዚኣብሔር ኣብ ዝኾነ ይኹን እንታይ ናይ ንዓና? ጠበቓና። ጠበቓና እዩ። ኣሜን። ሕጂ ሰብ ከጓየካ ክእል እዩ፣ ክሓምየካ ክእል እዩ፣ ገለ ነገር ክገብረካ ክእል እዩ። እግዚኣብሔር ይፈልጥ። ንሓውኻ እንድሕር ረኺብካዮ፣ ብሩኽ ሓወይ ኢልካ ስዕም። ይበሉኻ፣ ይምኮሩኻ፣ ብዘየገድስ። እግዚኣብሔር እንታይ ኮነካ? ጠበቓ ኮነካ። ኣሜን። ቀጽላ ፍሬው ሓወይ። እስኪ፣ እዋ፣ ኣብኣ ኣላ እታ ቀጽላ፣ እታ ተወዲኣ ድያ? 15። 15 በጽሕ? እዋ። ኣቦየ ረ፣ እወ፣ እቲ ጫፍ ክዳንካ ኣብ ኢደይ ከም ዘሎ ረ። ረ። ጫፍ ክዳንካ ክቖርጽ ከለኹ፣ ንዓኻ ብዘይ ምቕታለይ ኣብ ኢደይ ክፍኣት ኮነ በደል ኮነ ከም ዘየልቦ ፍለጥ ረአን። ሕጂ ረእዮ። ኣብዚኣ እንታይ ይገብር ኣሎ? ዳዊት ክጠዓስ ከሎ ንርኢ። እንታይ ኢሉ ዝጽሊ ኣሎ? ንዳዊት ገለ ነገር ከም ዘይበደልክዎ ኣቦ እንታይ ረአ? ኣብ ቅድሜና ኸኣ እንታይ ግበር ኢሉ? እግዚኣብሔር ክጣበቐሉ ከኣ ኣሎ፣ ኣብዚ ኸኣ ንርኢ። እምበር እግዚኣብሔር እንድሕር፣ ማለት ኣካላት ንምድሪ ክወርስዋ እዮም ኢልና ኣሎ ምሽ? ብሩኻ፣ ብዓቕሊ እንድሕር ጌርካ ዝኾነ ይኹን ክትወርስ ኢኻ። ኣሜን። ጸላእትኻ ድዮም ኣብ ኢድካ ኣሕሊፉ ክህበካ እዩ። ኣሜን። ግን ንነብሲ ምቕታል ኣይኮንናን ንሕና ተጸዊዕና። ኣሜን። ጎይታ የሱስ ክርስቶስ ነብሲ ክቐትል ደልዩ ነይሩ ተትኸውን፣ ንሄሮደስ ድዩ ዋላ ንመን እዩ? እ? እንታይ ምገበሩ? ገላውሲ ኣነሲ ኢልዎ፣ ንግስነተይሲ ካብዛ ምድሪ እዚኣ ኣይኮነትን ኢልዎ። ኣቦይ ተዝፈቱሲ ሌጋውን ሰዲዱ እንታይ ምገበረለይ ኢልዎ። ምተዋግኣለይ ኢልዎ። ግን ንዓይ ንዓኹምን ክሓልፎ ስለ ዘለዎ ጎይታ እንታይ ገይሩ? ካብዚ ኣይኮንኩን ኢሉ ስቕ እምበር ንዑ ኢልዎ። ንስኻስ እንታይ ኢልዎ? ንስኻ እኮ ብኣፍካ እንታይ ትገብር ኣለኻ ኢልዎ? ትምስክር ኣለኻ፣ ንጉስ ከም ዝኾነይሲ ትምስክር ኣለኻ ኢልዎ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እና ጎይታ የሱስ ይባረኽ። ኣብ ሓድሽ ኪዳን ከኣ ከመይ ከም ዝኾነ ክንርኢ ኢና። ኢየሱስ ክርስቶስ ጎይታ እዩ። ቀዳማይ መልእኽቲ ዮሃንስ ካልኣይ ምዕራፍ ኣብ ጥቕሲ 1 ዘሎ ክንርኢ ኢና። ኢየሱስ ክርስቶስ ጎይታ እዩ። ካብ ጥቕሲ 1 ኣትሒዝካ ፍሬው ሓወይ ኣንብበልና። ኣቱም ደቀየ፣ ሓጢኣት ምእንቲ ኸይትገብሩ፣ እዚ እጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣለና፣ ንሱ የሱስ ክርስቶስ እቲ ጻድቕ እዩ። ኣሜን። እስኪ፣ ድገመለይ ፍሬ ሓወይ። ኣቱም ደቀየ፣ ሓጢኣት ምእንቲ ኸይትገብሩ፣ እዚ እጽሕፈልኩም ኣለኹ። ኣሜን። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣለና፣ ንሱ የሱስ ክርስቶስ እቲ ጻድቕ እዩ። ሕጂ ኣብዚኣ እንታይ እዩ ድብለና ዘሎ? ጎይታ የሱስ ክርስቶስ ከምቲ ዓንተወይ ኣትሒዝና ዝበልናዮ፣ ጎይታ የሱስ ክርስቶስ ወዲ እዩ። ሕጂ ኣብዚ ክጽሕፈሎም ከሎ ዮሃንስ ነቶም ብየሱስ ክርስቶስ ዝኣመኑ፣ ብየሱስ ክርስቶስ ህይወቶም ዝረኸቡ እንታይ ይገብር? ሓጢኣት እንተገበርካ፣ ዋላ ገለ እንተገበርካ ኸዓ ጠበቓ እንታይ ኣለና እብል ኣሎ? ኢየሱስ ኣለና ብሎ። ኣሜን። ብዝኾነ ይኹን ማለት ሓንሳ ሓንሳ ሰይጣን ኣብ ኣእምሮኻ እንታይ ይሰድድ ይመስል? ዝገበርካዮን ዘይገበርካዮን ይሰድድ። ድገበርካ እንተኾንካ እውን ተስፋ ከይትቆርጽ። እንታይ ይግበር? ኣብቲ ዝተባሃልካሉ፣ ማለት ጠበቓ ክንብል ከለና እንታይ ኢና? ሕጊ ከጽንዕ ኣለዎ ኢልና ነርና፣ ምሽ? ሕጊ ክፈልጥ ኣለዎ ኢልና ነርና። ንስኻ ክትመሃር ከለኻ ኸዓ ጎይታ ዝበለካ ነገር ኣሎ። ጎይታ ክጣበቐልካ እንድሕር ኮይኑ፣ ደም የሱስ ክርስቶስ ካብ ብዘሎ ኣበስኻን ሓጢኣትካን የንጽሃኒ እንድሕር ትብል ኮንካ፣ ንስኻ ትፈልጦ ነገር ከኣ ኣለካ ማለት እዩ። ኣይትስረቕ እንድሕር ኢልካ ኣይትስረቕ። ኣይትዘሙ እንድሕር ኢልካ ኣይትዘሙ። ኣይትጽላእ እንድሕር ኢልካ ኸዓ ኣይትጽላእ። ክትጸሊ የብልካን ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። እንታይ ኢሉ? ካብቲ ሓደ፣ ንሪኦ ነበርና፣ ማለት ኣብ ገዛ ኮይነ ዝሪኦ ነበርኩ፣ ኣብ ቀዳማይ ጢሞቴዎስ ከዓ፣ 2:5 እንታይ ኢሉ ባላ ባዕለይ ከንብባ እየ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እቲ ሰብ ክርስቶስ ሓደ በይኑ እዩ። ኣብ ማእከላይ፣ ኣብ ኣምላኽን ኣብ ሰብን ኮይኑ ማእከላይ ኮይኑ ዝፋረድ መን እዩ? እዚ ክንብል ከለና ብሩኻት እንታይ እዩ? ሕጂ ኣብ መንጎይን ኣብ መንጎኹምን ኮይኑ፣ ማለት ንሓና እቲ ማሕደር መንፈስ ቅዱስ ኣብ ውሽጥና ኣሎ። እሱ እዩ ዘጸሊ። እንታይ ኢልካ ከም ትጽሊ ይፈልጥን ኢኻ። ዝገለ ነገር ዝኣበስካዮ ገለ ድሕር ኣሎ ግን ኣብ ውሽጥኻ እንታይ ይገብረካ እዩ? የጸልየካ እዩ። ሕጂ ክትጽሊ ከለኻ ኣብ ሰማይ ኮይኑ ዘማልድ መን እዩ? ኢየሱስ እዩ። ማለት ሲ፣ ዕርቂ ክኸውን ከሎ ሲ ሓደ ንማእከል እንታይ ይግበር ይባል? ኣብ ማእከል ዘይተኣትዎ ምባል። ሕጂ እንታይ ይኸውን? ክዳንየካ ይመጽእ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ማእከላይ ዳኛ ናህና ናተይን ናትኩምን መን? ክርስቶስ። ኢየሱስ ክርስቶስ እዩ። ኣሜን። ክብሪ ንኣምላኽ ይኹን። ኣብ ሮሜ 8:34 ከኣ እንታይ ኢልዋ? እቲ ዝኹንን ከ መን እዩ? ክርስቶስ ኢየሱስ እቲ ዝሞተ፣ እረ ካብ ምዉታን እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ። ኣሜን። ሕጂ ኩሉ ግዜ ንሕና ክንመላለስ ከለና ጠበቓ ኣለና። ኣሜን። ሕጂ በዛ ነገር እዚኣ ኣብ ወንጌል ክትወጽእ ከለኻ ወይ ገለ ክትወጽእ ከለኻ ኣስተውዕሉላ። እዚኣ ሮሜ 8:34 ንዝኾነ ሰብ እያ ትመጾ፣ ካብ ካልኦት ዝኣምኑ ማለት እዩ። የሱስ ክርስቶስ ከመይ ኢልኩም ኢኹም የማልድ ትብሉ እዮም ይብላ። የሱስ ዘየማልደለይ ደኣ መን ከማልደለይ? የሱስ ዘየማልደለይሲ መን ከማልደልካ ምብኻ? የሱስ እቲ ቀዳማይ ጠበቓ ናይ ሰብ እዩ። የሱስ ጠበቓ ማለት ከኣ ኣብ ክንዳኻ ኮይኑ፣ እዚ የሱስ ክርስቶስ መቸም ፐርፌክት እንድዩ። ሞይቱ እዩ፣ ተሰቒሉ እዩ፣ ኣብ ክንዳኻ ኩሉ ኮይኑ እዩ። ግን እንታይ እዩ ድብል ኣብ መስቀል ኮይኑ? ፍሉይ ናይ የሱስ ጥብቅና። እንታይ ሞይተሉ እዩ ድብል መጀመርታ። ኩሉ እንታይ ከምቲ ዝበልካኒ ገይረ ስለ ዝፈጸምኩሲ ናይዚ ሓጢኣት ክትቆጽር ኣምላኽ ኣይግባኣካን እዩ። እንታይ ደኣ? በቃ ምሕረት ግበረሉ። ንመን ክትብል? ንዓይ። ምሽ ኢልካኒ? እወ። ኩሉ ቅሪበ እንድየ? እወ። እዝን እዝን፣ እዝን እዝን ንፍሬው ብጽሖ ዶ? እወ። ሞይቶ። ክብሪ ንኣምላኽ። ኣሜን። ኣምላኽ ብጸልኣ እንታይ? እታ ንዓይ ዓባይ ሓጢኣት ኮይና ትርድኣኒ። ዋላ ስጋብ ሞት ነብሲ ቅተል ጎይታ ምሕረት ክገብረልካ እኮ እዩ። ማለት ኣብቲ ሕጊ ነብሲ ብነብሲ ትጠፍእ እዩ። ሕጂ ግን ከምኡ ኮይኑ ይስምዓኒ። ኣብ ከምኡ ደብጽሕ ኣምላኽ ኣይኮነን ዘለና። ግን እቲ ኣነ ፍሬው እንድሕር ተቢልናስ፣ ዋ፣ ፍሬው ምሳይ ስኢልካ ኣቱ እንታይ ገበር? ግን ስጋብ ከምኡ ዝኾነ ኢልካ ዝግበር ነገር ከኣ ኣይኮነን። ምፍላጥ ኣሎ፣ ብገለ ኣሎ፣ ብዘይ ገለ ኣሎ። ግን ስጋብ ከምዚ ምሕረት ጎይታና የሱስ ክርስቶስ እንታይ ይገብር እዩ ድብል ዘሎ? የጽድቕ እዩ። ይጣበቐልካ እዩ። ንኣብነት ስለ መራሕትን፣ ስለ ኩሎም መኳንንትን፣ ሰበ ስልጣናት እንታይ ግበሩ ይብለና? ጸልዩ። ስለኦም እንታይ ክንከውን? ክንጣበቕ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ካልኣይ ቆሮንጦስ 5:20-21 ድማ እንታይ ኢልዋ ኣሎ? እዚኣ ክንሪኣ ኢና። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ኸኣ እንታይ ንገብረኩም ኣለና? ንልምነኩም ኣለና። እዚኣ ከኣኒ ደስ ተብል። ኣነን ንስኹምን ኣብ ክንዲ ክርስቶስ ኮይንና ንሰብ እንታይ ንገብር ኢና? ንጣበቕ ኢና። ማለትሲ፣ ጎይታ የሱስ ክርስቶስ እንታይ እዩ? ከምቲ ኣነ ዝገበርኩዎስ ክትገብሩ ኢኹም እሺ ኢሉና ኣሎ። እንታይ ኢና ንገብር? ከምቲ እሱ ዝበለና ኢና ንገብር። ከምቲ እሱ ዝበለና። ከይድና ኣብ ክንዲ ክርስቶስ ኮይነ እየ ንዓ ህይወት ርኸብ ድብለካ ዘለኹ ትብሎ ነቲ ሓውኻ። ወይ ኣብ ጽርግያ ዝረኸብካዮ ዲኻ፣ ወይ ነዴኻ ድያ፣ ወይ ንሓውኻ ዲኻ፣ ኣብ ክንዲ ክርስቶስ ኮንካ ንዓ ህይወት ርኸብ ትብሎ። ወይ ቃል ክትህብ ከለኻ ኣብ ክንዲ ክርስቶስ ኮይነ እንታይ ትብል ኣለኻ? ዝዛረብ ዘሎ። ሕጂ እስኻ ንሓውካ እንድሕር ረኺብካ እንታይ ኢኻ ትብል ዘለኻ? በቲ ሓደ ወገን ዝጣበቐልካ ኢየሱስ ኣሎ ኢኻ ትብል ዘለኻ። ኣነ ቃል ክነግር ከለኹ የሱስ ዝበሃል ዝጣበቐልካ ኣሎ። እንታይ ዝገብር እዩ እንተኢልካ፣ ካብ ሓጢኣትካ፣ ካብ ሞት፣ ንሲኦል ዝግብኣካ ዝነበረ ናብ ህይወት ደሳግረካ ትብሎ። ኣሜን። ክብሪ ንኣምላኽ ይኹን። ኣሜን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ጎይታ የሱስ ይባረክ። ኣሜን። ኣብ ዕብራውያን ምዕራፍ 7፣ 24፣ 26 ድማ ክንርኢ ኢና። ኢየሱስ ክርስቶስ ጎይታ እዩ። ፍሬው ሓወይ ድማ ቀዳማይ ጴጥሮስ 4 ካብ 3፣ ምዕራፍ 4 ካብ 1 ክሳብ 3 ክትርእየለይ ኢኻ። ኢየሱስ ክርስቶስ ጎይታ እዩ። ኣሜን። እዚ ግና ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ኣብዚኣ ንሓዛ እዛ ቀዳመይቲ። ማለት ኣብ ብሉይ ኪዳን ካህናት እዮም እንታይ ይገብሩ ነይሮም ንሰባት? ኣብ ቅድሚ እግዚኣብሔር፣ ወዲ ዓውል መጺኦም ወይ ገለ መጺኦም እንታይ ኮይኖም? ተጣቢቖም ወይ ከዓ ኣብ ቅድሚ ኣምላኽ የቕርቡኻ። ሕጂ ግን ዘይሓልፍ ክህነት ዘለዎ ናተይ ናትኩምን መን እዩ? ኢየሱስ እዩ። ንሱ ፐርፌክት እዩ። ንሱ ጽሩይ እዩ። ንሱ እኹል እዩ ንዓይ ንኣኻትኩም። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ስለ ዝነብር፣ ክልምን ስለ ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ። እዚኣሲ ንዓይ ከዓ ደስ እያ ትብል። ጎይታሲ ጽልዩ ከንዳና ኮይኑ ኣብ ሰማይ ኮይኑሲ በቃ ከመይ ጸሎት ብዙሕ እንድዩ። በቃ ንዓይ፣ በቃ ነዛ ሕብረት እዚኣስ ሞይተላ እየ። ገለ ነገር ድሕር ኮይና ኣብ ቅድሚ ኣምላኽ ኮይኑ እዚ ነገር እዚ ክእል ኣለዎ፣ እዚ ነገር እዚ ክገብር ኣለዎ። በቲ ሓደ ኣምላኽ ኩሉ ስልጣን እንታይ ገይርዎ እዩ? ሂብዎ እዩ። ኩሉ ክገብረልና ክእል። ግን ሕጊ ክፍጽም ስለ ዘለዎ ኣብ ቅድሚ ኣቦ ኮይኑ ይጣበቕ እምበር ንሱ ልዑል ኣምላኽ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ከምዚ ዝመሰለ ክፍኣትን ርኽሰትን ዘይብሉ ሓጥእን እተፈልየ ካብ ሰማያት ኣብ ልዕል ዝበለ ቅዱስ ሊቀ ካህናት ኣዳለወልና ትብል። ማለት እዩ፣ ከምዚ ዝበለ ኣምላኽ ወይ ከዓ ከምዚ ዝበለ ካህን የለን፣ ኣይክረአን ኢኻ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እስኪ ካብታ መደምደሚት ሓሳብ ዝበልክዋ ድማ ኣብ ጴጥሮስ ደላ ክንሪኣ ኢና እሞ ብኣ ጌርና ኣሽሙና ክንብል ኢና። ኢየሱስ ክርስቶስ ጎይታ እዩ። ኣሜን። ደጊም ክርስቶስ ምእንታና ሓሰረ መከራ ካብ ጸገበስ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተርፍ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ሕጂ ኢየሱስ ክርስቶስ ጎይታ እዩ። ሕጂ ኣብ ኩሉ ግዜ ጎይታ ክጣበቐልና እንድሕር ኮይኑሲ፣ እንታይ እዩ? እቲ ብፍትወት ስጋ እንመላለሶ ነበርና፣ ብትምኒት ስጋ እንመላለሶ ዝነበርና፣ ነዚ ክሒድና፣ ነቲ ቃል ኣምላኽ ደው ኢልና ጸኒዕና፣ እንታይ እዩ ድብለና ዘሎ? ይምዕደና እዩ ዘሎ። ጎይታ ክጣበቐልካ እንድሕር ኮይኑስ፣ ኣነ ካበይ ወጺአ? ንስኺ ካበይ ኢኺ ወጺኺ? ንስኻ ካበይ ኢኻ ወጺኻ? ነቲ ናይ ትምኒት ናይ ቀደም ነገር ረሲዕካ፣ ትኽ ኢልካ እንታይ ክትገብር ኣለካ? ኣብቲ ቃል ዝበለካ ክትጸንዕ ኣለካ። ሽዑ እንታይ ኢልና ኣለና ኣብቲ ናይ መጀመርታ መእተዊና? ሓደ ጠበቓ እንድሕር ኮይኑ እንታይ ክህልዎ ኣለዎ ኢልና? ምስክር ክህልዎ ኣለዎ፣ ኤቪደንስ ክህልዎ ኣለዎ፣ ቴስቲሞኒ ክህልዎ ኣለዎ ኢልና። እስኻ ከኣ ንኣምላኽ ምስክር ዝኾነ ህይወት ክህልወካ ኣለዎ። እንታይ ይብሎ ኣብ ቃል ኣምላኽ? ኣካይዳኹምሲ ኣጸብቑ እዩ። እንታይ እቶም ኣብ ደገ ዘለዉሲ ኣካይዳኹም ሪኦምሲ ነቲ ኣብ ሰማይ ዘሎ ኣምላኽኩም እንታይ ክገብሩ? ከምስግኑ። ሕጂ ንስኻ ክትምስገን እንድሕር ኮንካ ካብቲ ናይ ቀደም ትምኒት ኣዚኻ እንታይ ክትገብር ኣለካ? ክትርሕቕ ኣለካ። እዚ ንስኻ ኣይኮንካን ትገብሮ። ኣረ ርሕቐለይ እንድሕር ኢልካ ጎይታ ከርሕቐልካ እዩ። እለየለይ ተልካ እንታይ ክገብረካ እዩ? ጎይታ ክኣልየልካ እዩ። ክብሪ ንኣምላኽ። ኣሜን። ስለዚ ነቲ ናይ ቀደም ትምኒት፣ ዓለማውነትን ገዲፍና ሕጂ ናብቲ ትኹል ኢየሱስ ክርስቶስ ናብኡ ኣሜን። ንቕረብ። እንታይ ኢሉ? ኣብ ዕብራውያን 4:16 እንታይ ኢሉ? ኢየሱስ ክርስቶስ ጎይታ እዩ። ትብዓት ምእንቲ ክትረኽቡሲ ብትብዓት ናብቲ ስባን ጸጋ እንታይ ግበሩ እዩ? ቅረቡ። እዚ እንድሕር ጌርካ ብሩኻት ዝኾነ ይኹን ትብዓት ኣለካ። ዝኾነ ይኹን እንታይ ኣለካ? ትብዓት ኣለካ። ስለዚ ኢየሱስ ክርስቶስ ጎይታ እዩ። ሰማዕናዮ ልብና ኣሕዲረና። ተባረኹ። ንበረኸት ኩኑ። ጎይታ።